سلام زغوركم ساعات مدب እዚ መደብ እዚ ስኮፕ ዊዛሚ ዝብል ስኮፕ ዊዛሚ ሓድሽ መደብ እዩ እዚ መደብ እዚ ድማ ስነ ጥበባውያን ሃገርና ብኻልእ መልክዑ ወይ ድማ ሓድሽ ስራሕ ሒዞም ዝመጹ ሓድሽ ስራሓቶም ሓድሽ ሰባት ዝኾኑ ነታ ሓድሽ ሰባት ፕሮሞት ንምግባር ዝተፈላለዩ ትሕዝቶ ዘለዎም ማሕበራዊ ይኹኑ ጥዕናዊ ይኹኑ ምኽርታት ዝሓዘለ ሓድሽቲ ሰባት ድማ ኣብ ስነ ጥበብ ዝመጹ እንተዳ ኮይኖም ፕሮሞት ንምግባር ትሬንዲንግ ኒውስ ብዛዕባ ስነ ጥበባውያን ሃገርና ዘለዎም ህልው ሓበሬታት ሒዙልኩም ዝመጽእ ፍሉይ መደብ እዩ እዚ መደብ እዚ ካብ ሎሚ ጀሚሩ ናባኹም ክነቕርቦ ኢና ነዚ መደብ እዚ ክትከታተሉ ድማ ብኽብሪ ይዕድም ስኮፕ ዊሳሚ ኣብ ዝቐረበ እዋን ክልተ ፍሉጣት ህቡባት ንፈትዎም ነኽብሮም ስነ ጥበባውያን ኣሕዋትና ተመርዕዮም ኣብዚ መደብ ከዓ ዓዲመ እዮም ኣለኹ ሜሮን ዘማች ብሉን ናብዚ መድረኽ ሳሚታ ሰላም ዲ ከመይ ኣለኹም ሕፅረት ከመይ ኣሎ ኣብ ገጽኩም እንዴ ዝረአ ዘሎ ኣብ ገጽኩም ይደረአ ዘሎ ብፍሉይ ግን ኣብ ገጽ ናይ ብሉይ ይደረአ ዘሎ ዝገርመካ እንታይ እቲ ምንና ማዕጉር ኣሎ እሱ ወሪዶ ምሽክና ኣብ ሽግር ዘሎ ይመስል ተበርዒ እንዳበልና እዚ ዳ ስራሕ በዚህ ሆነ ተደኒ ብስተፋለ ምክንያት ሃከረ እንኳን ረح መጻኹም ናብ ዘመደይ ብጣዕሚ ደመስግን ግዜኹም ይብኩም ካብ ማእኸል ሕጽበትኩም ይኹም መጽኹም በዚ ጋጣሚ እዚ ሩሕስ ጋማ ክብለኩም ደሊ ቅድምና ኣብ ካልእ ዘረባ ምእታወይ ግን ሓንቲ ነገር ከሸግረኩም እየ شو الله على احنا لنا سماويت ميرون كل قصة وصاهم كم واو تعرف نسلم